ሓድሽ ዓመት ቀሪቡ። ካብ ዓሚ ሕጂ ዶ ንሓይሽ? ንዓመታ ኸ ከመይ ክንከውን ኢና ንሓስብ? ግዜ እንታይ ኣለዎ? ሕጂ ኸኣ እንሆ ሓድሽ ዓመት ቀሪቡ። ሓንሳብ እዩ እዚ ግዜ ሽርብ ሽርብ ዝብል ዘሎ። ከም ግዜ ገሩ ዘገርም ነገር የልቦን። ዋላ ብዛዕባኡ እናተዘረብካ፣ ዋላ እውን እናጸዋዕካዮ እኳ እዩ ግልጽ ዘይብል። እንትርፎ ንቕድሚት ንድሕሪት ዘይጥምት ድንቂ ነገር። ግዜ ሒዝዎ ብዝመጽእ ነገራት ትግረም ትጸንሕ እሞ፣ እቲ ሓዲግዎ ዝኸይድ ነገራት ምስ ኣስተውዓልካሉ ድማ እምብዛ የስደምመካ። ሽዑ ግዜ ኩሉ ነገር ምዃኑ ይስወጠካ። ቀደም ነይሩ ኢሉ ብዛዕባ ቀደም ዘዕልል ሽማግለ ሰብን፣ ጽባሕ ከምዚ ክገብር እየ ኢሉ ዝምድብ መንእሰይን፣ ኩሎም ግዜ እዩ ስንቆም። ናይቲ ሓደ ክሕንኩኽ ዝደለየ ስንቂ፣ ናይቲ ሓደ ድማ ለባም ተጠቃሚ እንተረኺቡ፣ ልዕሊ ክቡር ማዕድን ዝዋግኡ ውሑስ ስንቂ እዩ። ኣቱም ሰባት፣ ዓሚ ከምዚ ሎሚ ከመይ ነይርና? ንነብስና ምስቲ ሽዑ ዝነበርና ዓቕሚ እሞ ነወዳድራ። ኮን ዶ ኸን ተቐይርና ንኸውን? ኣብዛ ቀጻሊ ትቀያየር ዘላ ዓለም ክንቅየር እንተዘይክኢልና መቸም ሓሚቕና ኣለና ኢልካ ጥራይ ዝሕለፍ ኣይኮነን። ንነብር የለናን ምባል ይሓይሽ። ብዝኾነ፣ ገሊና ቁሩብ ሰጒምና ንኸውን፣ ገሊና ድማ ዘተባብዕ ገስጋስ ኣመዝጊብና ንኸውን። ገሊና ከም ዓንዲ ኣብቲ ዓሚ ዝነበርናዮ ደረጃ ደሪቕና ንህሉ። ገለና ድማ ይግበሮ እምበር ንድሕሪት ተመሊስና ንኾን። ኣብዚ ኮይኑ ኣብቲ ኩልና ካብዘን ዝጠቐስክወን ደረጃታት ኣብ ገለ ክንርከብ ናይ ግድን እዩ። ብርግጽ፣ እቶም ይዕበ ይንኣስ ገለ ምምሕያሽ ዝገበርና ሰባት ድማ እቶም ዝሓሽና ኢና። ህይወት እቲ ዝዓበየ መቐረት ኣብ ለውጢ እዩ። ኣሽንኳይዶ ብኣተሓሳስባ፣ ኣካይዳን ዓቢ ለውጢ ምምጻእሲ ዝሓሸ መግቢ ወይ ክዳን እንተቐየርና እንሕጎስ ፍጡራት እኳ ኢና። ዓሚ ግዜ ጥራይ ኣይኮነን ሓሊፉ፣ ገለ ካብ ዕድመና እውን ምስኡ ሓሊፉ እዩ። ጽባሕ እውን ብጥሪኡ ግዜ ጥራይ ኣይኮነን እቲ ምስኡ ሓቒፍዎ ዝመጽእ ምስ ተሓወሶ እዩ ትርጉም ዝህልዎ። እምበር ብግዜ ጥራይ እንተርኢናዮ ሎምን ጽባሕን ፍልልይ የብሉን፣ ትማልን ቅድሚኡ እውን ከምኡ። እታ ጸሓይ ትማሊ ነይራ፣ ኣማሲኡ ኸኣ ዓሪባ። እቲ ትማሊ ዝነበረ ሰብን ሎሚ ዘሎን፣ ትማሊ ዝነበረ ነገራትን ናይ ሎምን ግን ብፍጹም ሓደ ኣይኮኑን። ሓደ ክኸውን እውን ኣይክእሉን። ሓደ ክኸውን ስለ ዘይተፈጥረ። ገለ ትማሊ ዝነበሩ ሰባት ሎሚ የለውን። ትማሊ ዘይነበሩ ድማ ሎሚ መጺኦም ኣለዉ። ማዕረ ማዕረ እዛ ሓቅታት ከኣ ኣብ ዓለም ዘለዉ ነገራት ይቀያየሩ። ገለ ብሰብ ይቅየሩ፣ ገለ ከኣ ብረቀቕቲ ተፈጥሮ መስርሓት ይልወጡ። ኣብ ህይወት ጽባሕ ትርጉም ዝህልዋ ለውጢ ምስ እትርኢ ጥራይ እዩ። መለሳ ምስ እንርእየሉ እዩ። እምበር ዓለም እንዳተለወጠት ንሕና ቆርበትና ጥራይ ዝልወጥ እንተኾይኑ፣ ኩሉ ሳዕ ኣብ ሎሚ ወይ ከኣ ኣብ ትማል ጥራይ ንነብር ኣለና ማለት እኳ እዩ። ስለዚ ኣይንተዓነድ፣ ክንዮ ደረት ትርኢት ነቋምት። ኣብ ከባቢና መተካእታ ዘይብሎም ሰባት ደኣ እምበር መጻብብቲ ክንከውን ኣይግባእን። ነዚ ኩሉ ንኽንፍጽም ግን ክንልወጥ ይግባእ። ጽባሕና ከኣ ኣብ ሎሚ ብገለ መዳያ ወይ እውን ብኹልንትናኣ ክትሓይሽ ይግባእ። ወይ ትማሊ ዘይገበርናዮ ጽቡቕ ነገር ሎሚ ንጀምሮ። ሎሚ ተኸዊሉና ዘሎ ጽባሕ ክንሪኦ ንጽዓር። እቲ ኣርእስቲ ሰፊሕ እዩ። ምስጢሩ ግን እምብዛ ቀሊል። ኣነ ትማሊ ዶ ይሓይሽ ሎሚ? ጽባሕ ካብ ሎሚ ንኽትጽብቐለይ እንታይ ክገብር ኣለኒ ምባል እዩ። ክንዮ ምባል ከኣ ምትግባር። በቃ። ሽዑ ጽባሓት ተደማሚሮም ነዚ ሎሚ ዘላ ነብስና ፍጹም ከም እንጋግያ ክገብሩና እዮም። ኣይንሳነን ክንብል ኢና። እንሆ እምበኣር ሎሚ ኸኣ እንደገና ሓድሽ ዓመት ኮይኑ፣ ግና ኸኣ እቲ ዕለት እምበር እቲ ዓመትስ ኣይምለስን እዩ። እቲ ቁጽርስ ፍጹም ኣይድገምን እዩ። ንሕና ግና ከም መወከሲ ስለ ንጥቀመሉ ሓድሽ ዓመት ንብሎ። እንተበልናዮ እውን ጸገም ዘለዎ ኣይኮነን። ግና ኸኣ ሓድሽ ዓመት ከም መገምገሚ ሕሉፍ ንጥፈታትና፣ መንጠሪ ናብ ሓድሽ ተግባራት ወይ እውን መቐጸሊ ቅኑዕ ጉዕዞታት ደኣ እምበር፣ ከም በዓል፣ ከም መዘናግዒ ጥራይ ንሪኦ እንተኾይና፣ ናይ ባዕልና ካልእ ሓድሽ ዓመት ክንፈጥር ይግባእ። ብዝኾነ፣ ዳርጋ ኩሉ ሰብ ንሓድሽ ዓመት ምስ ምውጻእ መደባቱ ጥራይ እዩ ዝተሓሕዛ። ከምዚ ክገብር እየ፣ ከምዚ ክጅምር እየ፣ እዚ ድማ ክገድፎ እየ ዝብል መደባት። እቲ ዝለበመ ድማ ቅድሚ ነብሱ ምስ ናይ ዓሚ ምግምጋም ወይ ነቲ ዓሚ ዝሓንጸጾ መደባት ፈጺምዎ ዶ ኣይፈጸሞን ንነብሱ ይሓትት። ካብኡ ብምብጋስ ድማ ዓቕሙ ብልክዕ ብምምዛን ዘለዎ ዕድላት ብምልላይ ኣብ ሓድሽ ዓመት እንደገና መደባቱ ብመቓን ግዜን ብምውዳብን ሜላታት መፍትሒ ብድሆታትን ብምድላውን ነቲ ሓድሽ ዓመት እንደገና ይዳለወላ። ናይ ብሓቂ ሓድሽ ዓመት ክትኮነሉ ድማ ይምነ። ስለዚ ሓድሽ ዓመት ናብ ሓድሽ ተግባር እምበር ሓድሽ ዓመት ከም መዛነዪ ክንጥቀመሉ የብልናን። ጸሓፊ ኤርምያስ ሰሎሞን ካብ መጽሓፍ ጽባሕ። ኣቕራቢ ሃብቶም ሓጎስ።